ሰላም ዝኸበርኩም ተኸታተልቲ ናይዛ ቻነል፣ ናይ ሎም መደብና ብዛዕባ ታሪፍ ዝምልከት እዩ ክኸውን። ከም ዝፍለጥ ትራምፕ እቲ ንነዊሕ እዋን ክገብሮ ምዃኑ ዝፍክረሉ ዝነበረ ምውሳኽ ታሪፍ ኣብ ልዕሊ ካብ ቻይና፣ ካናዳ ከምኡውን ሜክሲኮ ዝኣቱ ንብረት ብዕሊ ክትግበር ውሳኔ የሕሊፉ ኣሎ። እዚ ንካናዳን ሜክሲኮን 25 ሚእታዊት፣ ንቻይና ድማ 10 ሚእታዊት ዝተወሰነለት ታሪፍ እንታይ እዩ ዕላምኡ? ብመሰረቱ ምውሳኽ ታሪፍ እንታይ ማለት እዩ? ኣብተን ሃገራት ዝፈጠሮ ጽልዋ ኸ ከመይ ይመስል? ትራምፕ ነዚ ውሳኔ የሕሊፉ ክሃርሞ ዝደለየ ዕላማ ኸ እንታይ እዩ ዝብል መግለጺ ናባኹም ከብሎ እየ። ክሳብ መወዳእታ ናይዛ ቪድዮ ርኢኹም ኣብዚ ጉዳይ ዘለኩም ሓሳብ ድማ ኣብ ቦታ ኮመንት ክጽበ እየ። ናብታ መደብ ከብለኩም። We are going to have so many business moving back into our country. And remember again the word tariff. We're going to protect our people and our businesses, and we're going to protect our country with tariff. You've said, though, that if you did run for president, you believe you'd win. Well, I don't know. I think I'd win. I tell you what, I wouldn't go in to lose. I've never gone in to lose in my life. And if I did decide to do it, I think I'd be inclined, I would say that I would have a hell of a chance of winning, because I think people, I don't know how your audience feels, but I think people are tired of seeing the United States ripped off. And I can't promise you everything, but I can tell you one thing, this country would make one hell of a lot of money from those people that for 25 years have taken advantage. It wouldn't be the way it's been, believe me. ታሪፍ ልክዕ ከም ግብሪ ኮይኑ ነጋዶ ወይ ዓደግቲ ካብ ወጻኢ ናብ ውሽጢ ሃገር ንብረት ከእትዉ ከለዉ ንመንግስቲ ዝኸፍልዎ ክፍሊት እዩ። ነጋዶ ኾነ መንግስቲ ነቲ ብዓቕሚ ውሽጢ ሃገር ክስራሕ ወይ ክፈሪ ዘይከኣል ንብረት ካብ ወጻኢ ከእትውዎ ይግደዱ፣ ወይ እውን ካብቲ ኣብ ውሽጢ ሃገር ፈርዩ ናብ ዕዳጋ ክዝርጋሕ ዝወስድ ወጻኢታት እቲ ካብ ወጻኢ ሃገራት ተዓዲጉ ዝመጽእ ንብረት ዋጋታቱ ኣዝዩ ጎደሎ ኮይኑ ምስ ዝረአ ነዚ ኣካይዳ እዚ ክጥቀሙ ይመርጹ። መንግስቲ ድማ ካብቲ ዝኣቱ ንብረት በቲ ምስ ተመሻርክቲ ሃገራት ዘለዎ ውዕል ተመርኪሱ ግብሪ ወይ ታሪፍ ብዝተወሰነ ሚእታዊት ካብቶም ኣምጻእቲ ወይ ኢምፖርተርስ ይቕበል። እዚ መስርሕ እዚ ኣብ ሙሉእ ዓለም ዘሎ ኮይኑ በብእዋኑ ውዕላት ንግዲ ኣብ መንጎ መሻርክቲ ሃገራት እናተሓደሰ ዝትግበር ኣካይዳ እዩ። ሓይሊ ናይ ታሪፍ ኣብ ንግዲ ኣዝዩ ወሳኒ ተራ ኣለዎ። እዚ ማለት መንግስቲ ዝኾነ ናይ ታሪፍ ዋጋታት ምልውዋጥ ምስ ዝገብር ብቐጥታ ኣብ ዕዳጋ ጽልዋ ይፈጥር። ኣብዚ ጉዳይ ብቐዳምነት ዝጽሎ ድማ እቲ ተጠቃማይ እዩ። ምኽንያቱ እቲ ምቅይያር ዋጋ ነቶም ነጋዶን ነቲ ግብሪ ዝቕበል ዘሎ መንግስትን ዘይኮነስ እቲ ናይ መወዳእታ ነቲ ንብረት ገዚኡ ዝጥቀም ሰብ እዩ ዝጸሎ። ነጋዶ እቲ ዝተቐያየረ ናይ ዋጋ ፍልልይ ኣብ ግምት እትዮም ዋግኦም ክረኽቡ ብዙሕ ጸገም ኣይፈጥረሎምን። ከምኡውን መንግስቲ እቲ ዝደልዮ ሚእታዊት ካብ ነጋዶ ክረክብ ኣይጽገምን። እንተቲ ተጠቃማይ ግን ኣማራጽታቱ ኣዝዩ ውሕድ እዩ። ትራምፕ ንጎረቤት ሃገሩ ካናዳ ሓዊሱ ንሜክሲኮን ቻይናን ካብ ሃገረን ንዝኣቱ ንብረት ታሪፍ ክውስኸሉ ምዃኑ ብተደጋጋሚ ኣብ ናይ ምርጫ ጎስጓስ ሓቢሩ ነይሩ። እቲ ንነዊሕ ዓመታት ዋላ እውን ናብ ፖለቲካ ቅድሚ ምእታዉ ኣትሒዙ ዝኣምነሉ ዝነበረ ጉዳይ ታሪፍ እንሆ ግዚኡ ኣኺሉስ ኣብ ተግባር የውዕሎ። ናይ ብዙሓት ሰባት ግምት ዝነበረ ትራምፕ ንቻይናን ሜክሲኮን እምበር ንካናዳ ክውሰነላ ኣይክእልን እዩ ዝብል እኳ እንተነበረ፣ ካብ ግምቶም ወጻኢ ግን ካናዳ እውን ግዳይ ናይዚ ምውሳኽ ታሪፍ ኮይና ኣላ። ንነዊሕ ዓመታት ኣብ መንጎ ካናዳን ኣሜሪካን ዝነበረ ስምምዕ ንግዲ ነይሩ። እዚ ስምምዕ እዚ ኖርዝ ኣሜሪካን ፍሪ ትሬድ ወይ ናፍታ ብዝብል መለለዩ ዝፍለጥ ኮይኑ፣ ኣብ መንጎ ዘን ሃገራት ድሒራ ድማ ሜክሲኮ ተሓዊሳተን ብቢልዮናት ዝግመት ምንቅስቓሳት ንግዲ ይገብራ ነይረን። ኣብዚ ዓመት እዚ ብዝተፈጥረ ምቅይያራት ግን ምስዚ ስምምዕ ዝፋሕፋሕ ምዕባለ እዩ። ካናዳ ካብቲ ዘለዋ ባህርያዊ ሃብቲ ከም ጋዝን ዘይትን ከምኡ እውን ብእተፍርዮም ሓጺንን ኣለሚንየምን እታ ቀንዲ ናብ ኣሜሪካ ሰደድ ትገብር ሃገር እያ። ኣብ ዓመተ 2024 ጥራይ ኣብ ዶባት ኣሜሪካን ካናዳን ከባቢ 600 ቢልዮን ናይ ንግዲ ምልውዋጥ ክግበር እንከሎ፣ ኣሜሪካ እታ ቀንዲ መሻርክቲ ካናዳ ከም ዝኾነት ዘረጋግጽ ሓቂ እዩ። እንተኾነ እዚ ሕጂ ተወሲኹ ዘሎ 25 ሚእታዊት ታሪፍ ኣብ ልዕሊ ካብ ካናዳ ዝኣቱ ንብረት እቲ ኣብ መንጎ ዘን ክልተ ሃገራት ዝነበረ ሽርክነት ናብ ናይ ቁጠባ ኲናት ዘእቱ እዩ። ትራምፕ ዋላ እኳ ድሒሩ ምስ መራሒ ካናዳ ጃስተን ትሩዶ ብቴሌፎን ተዘራሪቡ እቲ ዝጸደቐ ሕጊ ን30 መዓልቲ ጠጠው ክብል እንተገበረ፣ መንግስቲ ካናዳ ግን ተመሳሳሊ ሓያል ግብረ መልሲ ካብ ምውሳድ ዓዲ ይወዓለን። መራሒ ዞባ ኦንታርዮ ዝኾነ ዳጅ ፎርድ ኣብ ኩለን ነቑጣታት መሸጣ ኣልኮላዊ መስተ ማለት LCBO ናይ ኣሜሪካ ፍርያት ዝኾነ ኣልኮል ከይሽየጥ ኣዚዙ፣ ድሮ እውን ኣብ ኩለን ድኳን ተኣልዩ ኣሎ። ነዚ ተኸቲሉ መራሒ ዞባ ብሪቲሽ ኮሎምቢያ እውን ተመሳሳሊ መልእኽቲ ከሕልፍ ከሎ፣ ኣብ መላእ ሃገር ህዝቢ ካናዳ ናይ ኣሜሪካ ፍርያት ንኸይገዝኡን ኣብ ክንድኡ ኣብ ውሽጢ ሃገር ዝፈሪ ጥራይ ክዕድጉ ዝጽውዕ ኣዋጅ ኣዊጆም። ንናይ ኣሜሪካ ትካላት ኣብ ካናዳ ዝነበረ ሽያጥ ዝጸሉ ምንቅስቓስ ብምዃኑ ድማ ኣብ ስግኣት ይርከባ። ቀዳማይ ሚኒስተር ካናዳ እቲ ትራምፕ ዝወሰዶ ውሳኔ ንህዝቢ ኣሜሪካ ኣዝዩ ሓደገኛ ምዃኑ ኣብ መግለጺኡ ሓቢሩ ነይሩ። ብሰንኪ እዚ ውሳኔ ምውሳኽ ዋጋታት ነዳድን ኤነርጂን ከምኡ እውን ናይ መኪና መቀየሪ ኣቑሑትን ሓጻዊንን ክኸብሮም ምዃኑ ኣብርዩ። ብተመሳሳሊ ሓይሊ ባጤራ ካናዳ ከንቆልቁል ስለ ዝጀመረ ናብራን ኣስቤዛን ካናዳ ከም ዝኸበረ ድሮ ጽልውኡ ክረአ ጀሚሩ። Tonight, I am announcing Canada will be responding to the U.S. trade action with 25% tariffs against $155 billion worth of American goods. This will include immediate tariffs on $30 billion worth of goods as of Tuesday, followed by further tariffs on $125 billion worth of American products in 21 days' time to allow Canadian companies and supply chains to seek to find alternatives. ንቻይና 10 ሚእታዊት ተወሲኑ ንካናዳ 25 ሚእታዊት ክገብር ዝወሰነ ትራምፕ ንሰበ ስልጣን ካናዳ ዘቖጥዐ ተግባር ክኸውን ክኢሉ እዩ። መራሒት ሜክሲኮ ክላውድያ ሼንባም ብቕልጡፍ ምስ ትራምፕ ዘለዋ ዲፕሎማሲ ንምዕራይ ኣዝዩ ኣገዳሲ ስጉምቲ እያ ወሲዳ። እዚ ድማ እቲ ትራምፕ ኣብ ጉዳይ ዶብ ዘለዎ ባህጊ ብምትግባር እዩ። ኣብቲ ናይ ቴሌፎን ዝርርቦም እታ ፕሬዚደንት ልዕሊ 10,000 ሰራዊት ሜክሲኮ ናብ ዶብ ከም ትልእኽን ነቶም ብኡ ኣቢሎም ዝውሕዙ ስደተኛታትን ዝሰግር ሓሽሽን ክትቆጻጸር ምዃና ቃል ኣትያትሉ። በዚ መሰረት ድማ እቲ ዝተወሰነ ናይ 25 ሚእታዊት ታሪፍ ን30 መዓልታት ክናዋሕ ቀይርላ። ማዕከናት ዜና ዓለም እዚ ትራምፕ ዝወስዶ ዘሎ ውሳነታት ናይ ቁጠባ ኲናት ኢለን ክሰምይኦ ከለዋ፣ ምምሕዳር ትራምፕ ግን ንኣሜሪካን ኣሜሪካውያንን ዘቐደመ ኣካይዳ እዩ ብምባል ይሰምይዎ። ካብ ካልኦት ሃገራት ናብ ኣሜሪካ ዝኣቱ ንብረት ክጎድል እንተጀሚሩ፣ ፋብሪካታት ኣሜሪካ ፍርያተን ከዛይዳ ክግደዳ እሞ ተወሳኺ ናይ ስራሕ ዕድላት ንኣሜሪካውያን ክፈጥር ዝዓለመ ትራምፕ፣ ጎኒ ጎኒ እዚ ናይ ቁጠባ ፖሊሲታቱ ኣብ ኢሚግሬሽን እውን ኣዝዩ ብዙሕ ለውጥታት ይገብር ኣሎ። ነቶም ወረቐት መንበሪ ዘይብሎም ክንሶም ኣብ ኣሜሪካ እናሰርሑ ዝነብሩ ሰባት ምጥራዝ ከም ዝጀመረ እውን ንርእዮ ዘለና ምዕባለ እዩ። ዝኸበርኩም ተኸታተልቲ፣ ኣብ ጉዳይ ፖሊሲታት ትራምፕ ብፍላይ ድማ ኣብ ታሪፍ ዘተኮረ መደበይ ነዚ ይመስል ነይሩ። ርእይቶኹም ኣብ ቦታ ኮመንት ግደፉለይ፣ ከምኡ እውን እዛ ቪድዮ እንተፈቲኹማ ላይክ ግበርዋ እናበልኩ ኣብ ቀጻሊ ብሰላም የራኽበና። ብሩክ ቅነ።